ትርከቡ ተኸታተልትን ፈተውትን ኬኔት ሚድያ ኣኽብረታዊ ሰላምታና ኣብዚ ዘለኹም ወይ ብጻሕ እናበልና ነስ ሰዓት ዝሓረናልኩም ዜናታት ኣርእስቲ ቀዲሙ ክነቕርበልኩም ኢና። መቐለ ሓድሽ ናይ ኣመራርሓ ስሕበት ኮይኑ ናይ መቐለ ሆቴላት ብፋኖን ሻዕብያን ኣመራርሓታት ከም ዝተጨናነቐ ተነጊሩ ንምዃኑ እቶም ኣመራርሓታት እንታይ እናቋፀሩ ይኸውን? ኣብዚ ድማ ናይ ፌደራል መንግስቲ እናሓወሓት ናብ ናይሮቢ ዳግማይ ድርድር ክቕመጡ ከም ዝኾነ ተሰሚዑ። ኣሜሪካ ከበድቲ መሳርሕታት ካብ ኤርትራ ናብ ትግራይ ከም ዝኣቱ ይፈልጥ ኢላ። ናይ ኣሜሪካ ኣምባሳደር ኢራን ማሲንጋል ደብረጽዮን እቲ ውግእ ንስኹም ኢኹም ጀሚርኩሞ ብምባል ንሕወሓት ከም ዘጠንቀቑ ተሰሚዑ። ናይ ኣሜሪካ ፕሬዝዳንት ዶናልድ ትራምፕ ናብ ማእኸል ምስራቅ ዓረብ ሃገር ዝኾነት መሓዝኦም ኦማን ብፈንጂ ከም ዝድብድቡ ገልፂኦም። መላእ ናይ ማእኸል ምስራቅ ሃገራት ኣደንጊፁ። ናብ ዝርዝር ዜና መቐለ ሓድሽ ናይ ኣመራርሓ ስሕበት ኮይና ናይ መቐለ ሆቴላት ብፋኖን ሻዕብያን ኣመራርሓታት ከም ዝተጨነቐ ተነጊሩ። መቐለ ብኣርባዕቲኡ ኣቕጣጫ ብዝመፁ ዕጡቓት ምጭንናቓ እቲ ድማ ጽምዶ ብዝተባሃለ ናይ ዕጡቓት ሕብረት ዝካየድ ዘሎ ሕወሓት በዚ ከዓ ምስ ፌደራል መንግስቲ ሚስጥራዊ ድርድር ንምግባር ከም ዝተስማዕምዐ ብኣንጻሩ ናይ ብልጽግና መንግስቲ ብምቋም መሳርሒ ልዒሎም ዝንቀሳቐሱ ዕጡቓት ባዕሎም ንባዕሎም ዕርቂ ንምውራድ ምክክርን ሓደ ናይ ሓባር ወታደራዊ ኮማንዶ ንምስራትን መቐለ ከም ዘዕረፉ ናይቲ ከተማ ነበርቲ ገሊፆም። ከተማ መቐለ ኣብዚ ሕዚ እዋን ካብ ኣዲስ ኣበባ ብዝበለፀ ናይ ብዙሓት ፖለቲከኛታትና ወታደራታት መስሕብ ኣብ ሓደ ጠረጴዛ ካርታ ዘርጊሖም ናይ ሓባር ናይ ጦርነት ስልቲ ዝነድፉላ ከተማ ኮይና ኣላ ክብሉ ገሊፆም። ኣብቲ ከተማ ሆቴላት ናይ ኤርትራ፣ ዓፋር፣ ኦሮምያን ካልኦት ክልላትን ብሄራትን ብሄረሰባትን ፖለቲከኛታትን ኣመራርሓን ምርኣይ ዝተለመደ ኮይኑ ኣሎ ክብሉ ገሊፆም። ኣሜሪካ ከበድቲ መሳርሕታት ካብ ኤርትራ ናብ ትግራይ ከም ዝኣቱ ይፈልጥ ኢላ። የኣማዳን ሚድያ ኣብ ዘውፅኦ ሓበሬታ ኣምባሳደር ማሲንጋል ምስ ደብረጽዮን ገብረ ሚካኤል ኣብ ቀረባ ናይ ስልኪ ዝርርብ ገይሮም። ናይ ሕወሓት ምንጭታት ከም ዝገለጽኦ ዶክተር ደብረጽዮን ገብረ ሚካኤል ኣብ ዝሓለፈ ሰሉስ ኣብ ዝተኻየደ ስብሰባ በሸሪና ውግእ ምስ ተልዓለ ዋሽንግተን ጸጥ ከም ዝበለት ኣብ ኢትዮጵያ ናይ ኣሜሪካ ኣምባሳደር ማሲንጋል ኣዘራሪቦም። ደብረጽዮን ኣብ ስብሰባ ኣብ ዘቕረቦ ሪፖርት ትግራይ እናተጠቕዐት እናሃለወት ኣሜሪካ ንምንታይ ጸጥ ኢላ ክብሉ ንቶም ኣምባሳደር ከም ዝጠየቐዎም ገሊፆም። ኣምባሳደር ኣብ ዝሃቦ መልሲ ነቲ ውጥረት ምብኣስ ተጠያቒ ናይ ሕወሓት ኣመራርሓ ከም ዝኾነ ጠቂሞም። በተለይ ኣብ ቀረባ ኣብ ትግራይ ኩለን ከተማታት ዝተገበረ ህዝባዊ ስብሰባ እና ዲፕሎማስያዊ ጻዕሪ ኣካይዳ ብምልዓዓል መልሲ ሂቦም። እቲ ጥቕዓት ጀሚርኩሞ እስኹም ኢኹም ክብሉ እውን ነቶም ኣምባሳደር ንሕወሓት ከም ዝወቐሱ ተገሊጹ። ናይ ኣሜሪካ ፕሬዝዳንት ዶናልድ ትራምፕ ናይ ማእኸል ምስራቃት ዓረብ ሃገር ዝኾነት መሓዝኦም ኦማን ብፈንጂ ከም ዝድብድብዋ ገሊፆም። መላእ ናይ ማእኸል ምስራቅ ሃገራት ኣደንጊ። ናይ ኣሜሪካ ፕሬዝዳንት ዶናልድ ትራምፕ ናይ ሆርሙዝ ናይ ባሕሪ ውሽጢ ብዝምልከት ክበጽሕ ኣብ ዝኽእል ስምምዕነት ኦማን ጣልቃ ተኣቱ ከም ዘላ ገሊፆም። እዚ ተቐጽለሉ እንተኾይና ድማ ንኦማን ብፈንጂ ከም ዝድብድብዋ ብጥብቂ ኣፈራሪሖም ኣለዉ። ሎማዓንቲ ምሸት ከቢድ መፈራርሒ ዘስምዑ ዶናልድ ትራምፕ ኦማን ኣብ መንገድና ጣልቃ ተኣቱላ፣ ጣልቃ ምእታዋ ተቐፂላ ድማ ክሳብ ትጠፍእ ክድብድባ እየ ክብሉ ገሊፆም። ትራጊስ ሚድያ እዚ ናይ ትራምፕ ንግግር ኣብ ቀጥታ ስርጭት ዘሕልፎ እንትኸውን እዚ ምላሽ ዘውፅኦ ንኦማን ትራምፕን ኣብ ዝተገበረ ናይ ድርድር ናይ ወሽመጥ ባሕሪ ኣብ ዝተጠየቐዎ ኣብ ዝሃብዎ